بسم الله الرحمن الرحيم. الحمد لله رب العالمين، وصلوات الله وتسليماته وتبريكاته على خير خلق الله أجمعين، نبينا وحبيبنا ومصطفانا صلى الله عليه وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته። ወርሒ ተፋሪቑ። ሱብሓነላህ፣ ወርሒ ተፋሪቑ። ሕጂ ኣብዚ መዓልቲ እዚ መበል 15 መዓልቲ በፂሕና። ሱብሓነላህ፣ ትማሊ ኣተወ ኣተወ በሃል ነይሩ፣ ሕጂ ድማ ፍርቂ መንገዲ በፂሕና። ሱብሓነላህ፣ ዓጂብ ዝኾነ ይገርመና እዩ። ያኒ ሱብሓነላህ፣ እዚ መዓልትታት ስኒ ክንዲ ምንታይ ከቐልጥፍ እዩ፣ ቅልጥፍ ቅልጥፍ ኢሉ ኸይድ። ብሕልፊ ኣብዚ ዘመን እዚ ዘለናዮ ስኒ እቲ ግዜ ስኒ ምቕልጣፉ ገርመካ እዩ። ዝከረና ቀደም ብንኣሽቱና ከለና ረመዳን ብሕልፊ ብስሚላህ ኢሉ ክጅምር ክሳብ ዝውድእ ሲ ያኒ ከምዚ ነዊሕ ግዜ ንሕልፍ ኮይኑ ይስምዓና ነይሩ። እንድዒ ይምክን እቲ በረካ ድዩ ኮይኑ ወላ እንታይ እዩ ክፈልጥ ኣይከኣልኩን፣ ግን ኣብዚ ግዜ ዘለናዮ ሕጂ ብሕልፊ ረመዳን ክኣቱ ከሎ፣ ኣትዩ ክበሃል ከሎ፣ ወፂኡ ክበሃል ከሎ ስኒ ገና ከምዚ ደቂስካ ነርካ ትባራበር ዘለኻ ከምኡ ኮይኑ ይስምዓካ። ሱብሓነላህ። እዚ ኣብ ናይ ረመዳን እቲ ንፈትዎ ጋሻ ከምኡታት ንብል ኣለና። እቲ ግዜኡ ስኒ ቀሪቡ ክውዳእ ንብል ኣለና። እሞ ሕራይ ከ እቲ ዕድሜና ደኣ ከመይ ይኸውን ኣሎ ማለት እዩ? እቲ ዕድሜና እውን ይፋረቕ እዩ ዘሎ። ሱብሓነላህ። ያኒ እቲ ዝክረያት እንድሕር ንድሕሪት ክንምለስ ኮይንና ስኒ ትማሊ ደኣሉ ኮና ቆልዑት ነርና፣ ኣብ ኣፍ ደገ ገዛውትና ንፃወት ነርና፣ ኣዘራርባ ናይ ቆልዑት ንዛረብ ነርና፣ ኣተሓሳስባ ናይ ቆልዑት ንሓስብ ነርና። እቲ ዕድመ ተቓላጢፉ ኸይዱ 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 ኣብ ፍርቂ ዕድሜና በፂሕና። ስለዚ ከምቲ ትፈልጥዎ እቲ ዕድመ ናይ ወዲ ሰብ ብሰለስተ መራሕል እዩ ዝሓልፍ። ብናይ መርሓለት ጡፉላ ይሓልፍ፣ ናይ ቁልዕነት ይሓልፍ። ብድሕሪኡ ድማ ናይ መንእሰይ ይበፅሕ። ድሕሪኡ ድማ ኣብ ዕብየት ይበፅሕ። ኣብቲ ዕብየት ተበፂሑ ድማ እቲ ነገር ኣኺሉ እዩ ማለት እዩ። እቲ ኣኺሉ ማለት ሲ ኻላስ እቲ ዕድመ ተወዲኡ ማለት እዩ። እቲ ዕድመ ከምኡ ኢሉ እዩ ዝሓልፍ ድማ። ክንደይ ሰብ ምሳና ዝነበሩ ኣቦታት፣ ኣቦሓጎታት፣ ዓባያትና፣ ኣዴታትና ክንደይ ካብዚ ዱንያ ተሰናቢተን ወፅየን። ሱብሓነላህ። እሞ እዚ ወርሒ ሕጂ እናሃለ ኣብ ፍርቂ በፂሑ። ሕጂ ኣብዚ ፍርቂ በፂሕዎ ዘሎ ስኒ እንታይ ክንገብር ኣለና? ሕጂ እንድሕር ናይቲ ዝሓለፈ 15 መዓልቲ ወይ 14 መዓልቲ ናቱ እንድሕር ክንሓዝን ኮይንና፣ እንታይ ኢና ጌርና፣ እንታይ ኢና ኣባላሽና ክንድሕር ክብል ኮይንና ኣይክኻርጀናን እዩ። እወ ንሕና ነቲ ናይ ዝሓለፈ እንድሕር ክንዛረብ ኮይንና፣ እወ ጸብጻብ ንግበረሉ፣ ደሓን ድሸግር ኣይኮነን። ካብ መጀመርታ መዓልቲ ጀሚርና ክሳብ ዕለት 14 ንበጽሕሲ እንታይ ጌርና? ሃል ጽቡቕ ንቃለስ ኔርና? ሃል ጽቡቕ ነመሓላልፎ ኔርና? ከመይ ጌርና ንሰግድ ኔርና? ሰላትና ከመይ ኢልና ከምዚ ጠብዓን እዚ እንታይ እዩ ደድልዮ? ወረቐትን ቢሮን ኣይድልዮን እዩ። እንታይ እዩ ደድልዮ እዚ? እዚ ኮፍ ኢልካ ኣብ መደቀሲኻ፣ እታ መደቀሲኻ ዕጹው ኣቢልካ ኮፍ ኢልካ ትተሓሳሰብ። ሰላተይ ከመይ ነይሩ? ጽቡቕ ገይረ ዶ ሰግድ ነይረ? ሱናታት ይሰግዶ ዶ ነይረ? ሰላት ተራዊሕ ኩለን ሰጊደየን ዶ ኸ? ክሰግደን ከለኹ ኸ ይስልችወኒ ዶ ነይሩ? መዓስ ይውድእ ዶ እዚ ኢማም ይብል ነይረ ዶ? እቲ ጾም ድጾምክዎ ኸ ካብ መጀመርታ ካብ ፈጅሪ ጀሚረ ክሳብ መቕሪብ ዝእዘን ጽቡቕ ዶ ገይረ ጸይመዮ? ጽቡቕ ገይረ ጸይመ ማለት ስኒ ጽቡቕ ገይረ ጸሚኤ፣ ጽቡቕ ገይረ ጠምየ ማለት ኣይኮነን። ከምቲ ኣቐዲምና ተዛረብናሉ እቲ ሓቀኛ ዝኾነ ጾም ከመይ ከም ምዃኑ ብኡታት ኢና ተዛሪብና። እወ መልሓሰይ ተኣኪቡ ዶ? ዓይነይ ተወጊዱ ዶ? እዝነይ ከ ዓጽየዮ ዶ? ማለትሲ ካብቲ ረብል ዓለሚን ዘይፈትዎ ጉዳይ። እዚ ኩሉ ጸብጻብ እንድሕር ክንገብር ክኢልና፣ እዚ ኩሉ እንድሕር ጸብጻብ ጌርና፣ እወ ሽዑ እንድሕር ማሻኣላህ ጽቡቕ ከይደ ነይረ እንድሕር ኢለ ይተኣማመን ኮይነ፣ ሽዑ እንታይ ክገብር ኣለኒ? ነቲ ጽቡቕ ጽባቐ ክውሰኾ ኣለዎ። እወ ገሊኡ ሰብ እንታይ ይመስሎ? ኦ ጽቡቕ እኒና ኣሕሊፍና፣ ደሓን ብሸለልትነት ክንሪኦ ዝመፅእ ዘሎ? ላ። ስለዚ ንሕና እንታይ ኢና ንብላ? الأعمال بالخواتيم። እቲ ተግባርካ ስኒ፣ እቲ ዓመልካ፣ እቲ ግብሪ ሰናይ ትገብሮ ስኒ ኣብ መጨረሽታ መደምደምታ ተተረኸበሉ ዳኣሉ እምበረይ ናይቲ መጀመርታ ፅቡቕ ጀመርካዮ ናቱ ይኮነን ረብል ዓለሚን ዝርኢ ስብሓነሁ ወተዓላ። قال إنما الأعمال بالخواتيم። ኻቲማ ናትካ ከመይ ከም ምዃኑ ንዑ ኢኻ ትርኢ። ስለዚ እቲ ፅቡቕ ዝገበርካዮ ፅባቐ ክትውስኸሉ ኣለካ። ፅባቐ ክንውስኸሉ ኣለና። እዎ ሕጂ ግን ገሊኡ እንታይ ይብለካ? ኦ ኣነ እኳኒ ብዙሕ ጉድለት ነይሩኒ፣ ብዙሕ የመሓላልፍ ነይረ፣ ኣብ ሰላተይ ጉድለት ነይሩኒ፣ ኣብ ጾመይ ክንድንቲ ኣይኮንኩን ነይረ፣ ክንደይ ነገር ኣባላሽየ፣ ከምኡ ዝብል ሰብ ድማኒ እዎ እንታይ ኢና ንብል? ተስፋ ይትቑረፅ። ሊኣኑ ፍርቂ ደኣሉ ሓሊፉ ደሎ እምበረይ ኩሉ ይኮነን ሓሊፉ ደሎ። ገና ፍርቂ እውን ኣለካ። ኣብቲ ፍርቂ ዝሓለፈ እንድሕር ከተፀብቕ እንድሕር ደይከኣልካ፣ ኣብቲ ፍርቂ ተሪፉ ደሎ ኣፀቢቕካ ብዝያዳ ነቶም ቅድሚኻ ዝነበሩ እቶም ዝቐደሙኻ ንዓኣቶም እውን ሓሊፍካ ስኒ ኣብ ድብፃሕ ክትበፅሕ ትኽእል ኢኻ ማለት እዩ። እቲ ዕድልሲ ክፉት እዩ ደሎ። እቲ ሜዳ ናይ ውድድር ኣይተዓፀወን። ሊኣኑ ገሊኡ ሰብ እንታይ ይሽግር ዘሎ? ይወድቕ ዶኒ ኣብ መንገዲ፣ ንድሕር ወዲቑ ስኒ፣ ኻላስ እሞ እንታይ እየ ክገብር እሞ ኣነ ሕጂ? ኻላስ ሮማዕ ይብል ኣንኮሎ። ላ፣ ኣብዚ ከምዚ ዝኣመሰለ ውድድር ሮማዕ ኢልካ ኣይጠቅምን እዩ። ብድድ ኢልካ እቲ ሓመድ ደሎ ነጊፍካ ኣብኡ እንከለኻ ንቕድሚት ድማ ትኸይድ ማለት እዩ። ስጉም፣ ትጓየይ፣ ትቃላጠፍ። እዎ ከተርክብ ትኽእል ኢኻ፣ እዎ ከተዕብልል ትኽእል ኢኻ ኣማን። ከምኡ ስለ ዝኾነ ድማኒ ሕጂ እዎ እንታይ ኢኻ ትገብር ዘለካ? ወይ እንታይ ኢና ክንገብር ዝግባኣና? እወ እዚ ዝሓለፈ ኣየፀበቕኩን፣ ኣብ ዝሓለፈ ሓሚቐ፣ ኣብ ዝሓለፈ ሰኒፈ፣ ኣብዚ ዝመፅእ ዘሎ ግን ክቀዳደም እየ፣ ክወዳደር እየ። وعجلت إليك رب لترضى። እወ ተቓላጢፈ ስኒ ከሐጉሰካ፣ ከፍትወካ፣ ያ ኣላህ ኢልካ ክትቀዳደም ኣለካ። እንታይ ዝብል ቃል ክትሕዝ ኣለካ? ናባኻ ስኒ ሓደ ኣይቅድመንን እዩ ኢልካ ሽዑ እንታይ ትገብር? ኣብ ሰላትካ ትመሓየሽ፣ ኣብ ሰላትና ንመሓየሽ፣ ኣብ ጾምና ንመሓየሽ፣ ኣብቲ ሰላት ኣልቅያም፣ ሰላት ተራዊሕ ኣብኡ ንመሓየሽ፣ እቲ ካልእ ጉዳያት ኣባላሽና ነበርና ኣመዓራሪና ኣብኡታት ንመሓየሽ። ከምኡ ከምኡ እንዳበልና ድማ ክሳብ ኣብቲ መጨረሽታ ንበፅሕ ካብቶም ዝሓለፉ ቅድሜና ካብኣቶም ዝበለፁ ኮይንና ኣብ ቅድሚ ረብል ዓለሚን፣ ምሽ ኣብ ቅድሚ ሰብ፣ ኣብ ቅድሚ ረብል ዓለሚን ክንረኣይ ኣለና። ከምኡ ንድሕር ክንገብር ክኢልና እንታይ ንገብር ኣለና ማለት እዩ? ያኒ እቲ ዝሓለፈ ኣቢልና ኣዕሪና ስኒ ኣፀቢቕናስ ዝበለፁ ክንከውን ንኽእል ኢና ማለት እዩ። እዚ ካብቲ ዓቢ መብለፂ ናይዚ ዲን ኣልእስላም እዚ ሓደ ካብኡ እዩ። ወላ እውን እቲ መጀመርታኻ፣ ኣብቲ መጀመርታ ዕድሜኻ ንድሕር ክተጥዒ ዘይከኣልካ፣ ገሊኡ ሰብ ዝገርመኩም ኣብቲ መጨረሽታ ዕድሚኡ ተውባ ይብል፣ ይመዓራረይ፣ ይመሓየሽ፣ ናብ ረብል ዓለሚን ክቐርብ ከሎ ሽዑ ካብቶም ዝበለፁ ኮይኑ ይቐርብ። ንምንታይ? ኣልዕብራ ብልኸዋቲም፣ ናይ መጨረሽታ እዩ፣ እሱ እዩ እቲ ዕብራ ኣብኡ እዩ። ስለዚ እቲ ዲን ኣልእስላም ካብቲ ብልፀት ናቱ እኑ እቲ ናይ ታሪክ ናይ ዝሓለፈ ኣይብለልካን፣ ኣይዝርግሓልካን እዩ። من تاب تاب الله عليه። ድሕር ተውባ ኢልካ ረብል ዓለሚን ኩሉ እቲ ዘንብኻ ደምሲሱ ናብ ሓሰናት እዩ ዝቕይሮ ስብሓነሁ ወተዓላ። فأولئك يبدل الله سيئاتهم حسنات። ኣላህ። ስለዚ ሰዋእን ኣብ ረመዳን ኮይኑ ዋላ ብዕድሜና ኮይኑ እቲ ናይ ቀደም ዘበላሸናዮ ንዕኡ ርኢና ተስፋ ክንቆርፅ የብልና። ንዕኡ ኢልና ሞራልና ክንሰብር የብልና። ንዕኡ ርኢና፣ ንዕኡ ተውባ ኢልና፣ ካብኡ ያኒ ተጋላጊልና፣ ካብኡ ለቒቕና፣ ሽዑ ከም ብሓድሽ፣ ከምዚ ዕሸል ቆልዓ፣ ሓድሽ ቆልዓ ተወሊዱ ኣሎ፣ ልክዕ ከምኡ ኮይንና ሕጂ ክንብገስ ኣለና። ስለዚ እቲ ዝሕጅጅ ሰብ ካብቲ ዓቢ ብልፀት ናይዚ ሓጅ እንታይ ኣሎ? ያኒ ኣብ ሓጅ ዝኣትዩ፣ ፅቡቕ ሓጅ ዝሕጅጅ፣ ያኒ ዝበለፀ ሓጅ ዝሕጅጅ ስኒ ከም ኣዲኡ ዝወለደቶ ሕጂ ልክዕ ከምኡ እዩ ዝኸውን። ካብ ምንታይ? ካብ ዘንብታት። ዘንቡ ይሕፀብ። ሓድሽ ቆልዓ ሕጂ ዝወፀ ልክዕ ከምኡ ትኸውን። ፅሩይ ኩንካ ሽዑ ናብ ረብል ዓለሚን ሓድሽ ታእሽሙ ሓድሽ መድረኽ፣ ሓድሽ ስራሕ ትሰርሕ ማለት እዩ። እወ ወርሕና ተፋሪቑ እዩ። ንሕና ፍርቂ ኢና በፂሕና ዘለና። ግን ጌና እዚ ነፈስና ኣብዚ ልብና ካብ ሃለወ፣ ጌና ተንፋስና ይወፅእ ካብ ሃለወ፣ ጌና ዕድል ኣለኩም እዩ ዝብለና ዘሎ ስብሓነሁ ወተዓላ። ስለዚ ድኾነ መዓልቲ ሓድሽ ክመፅእ ከሎ፣ ፈጅሪ ክኸውን ከሎ፣ يا ابن آدم أنا يوم جديد وعلى عملك شهيد። ኣነ ሓድሽ መዓልቲ እየ፣ ነቲ ተግባር ትገብሮ ድማ ኣነ መስካራ እየ። እቲ ዝሓለፈ መዓልቲ ኣይምለስን እዩ፣ ኻላስ ከይዱ እዩ። ግን እዚ መዓልቲ እዚ ደሎ ምሳኻ እዩ ደሎ። የላ ተቐዳደም፣ ተወዳደር፣ ናብ ረብል ዓለሚን ብዝያዳ ቅረብ። ወርሕና ተፋሪቑ እዩ፣ ግን ጌና እቲ ግዜ ኣሎ፣ ክነርክበሉ ንኽእል ኢና። ወላ ሓንቲ መዓልቲ ርኢኹም ኣለኹም፣ ወላ ሓንቲ መዓልቲ። ስለዚ ሓደ ሰብኣይ ኣብ ማዕረከት ኡሑድ ድዩ ኣብ ማዕረከት በድሪ እዩ ኣይዝከረንን፣ ናብ ሰይድና መሓመድ ሰለላሁ ዐለይሂ ወሰለም መፅዩ፣ እንድሕር ኣብዚ ኣትየ ስኒ፣ እንድሕር ተዋጊኤ እንታይ ኣለኒ ኢሉ፣ እንድሕር ኣብ ጂሃድ ኣትየ እንድሕር ተቐቲለ ስኒ እንታይ ኣለኒ ኢሉ፣ ንጀና ኣለካ ኢሉ። እምበኣሪ ኣነ ቃል ይኣቱ ኣለኹ ምሳኻ ኢሉ፣ ሙባይዓ ገብረልካ ኣለኹ። እኑ ማንቲ ክራማ በዚኣ ኣትያ ስኒ በዚኣ ክትወፅእ። ከይዱ ኣትዩ ተዋጊኡ ተቐቲሉ፣ ግን من أهل الجنة ኮይኑ። እንታይ እሞ እዚ ኣምፂኻልና ተብልኩን፣ እወ እንታይ ኢልካ፣ لم يسجد لله سجدة፣ ወላ ሓንቲ ሰጅዳ ስኒ ኣይሰጀደን ሊላህ። ሱብሓነላህ። እታ ንያ ኣብ ልቡ ዘሕደራ ብስሚላህ ኢሉ ምስ ሰጎመ፣ ከማን ሓንቲ መዓልቲ ኣየድለዮን፣ ሰዓታት ጥራሕ የድልይዎ። ኣትዩ፣ ተቓሊሱ፣ ተጃሂዱ፣ ተዋጊኡ፣ ኣብ ድብጻሕ በጺሑ፣ ኣብ ጀና ኣትዩ። ولم يسجد لله سجدة واحدة። ሕጂ ንሕና እንታይ ኢና ንብል ኣለና? እወ ናብ ዝሓለፈ ንሕና ኣበላሺና፣ ኣጸይቕና፣ ኣይጠዓናን። እወ ሕጂ ዕድል ኣለና፣ ፍርቂ ወርሒ ኣለና። ሕጂ ምናልባት ሓደ ሰብ ካብዚ ከምዚ ኣመሰሉ ሰባት ንሓንቲ መዓልቲ ተቓሊሱ፣ እታ ንይኡ ኣመዓራርዩ፣ ብስሚላህ ኢሉ ጀሚሩ፣ ኣብታ መጨረሽታ መዓልቲ ተራሒሙ ሞይቱ። ኦይ፣ እዚ ደኣኒ ኣባላሽዩ ከምታት ንብል ኣይኮነ። ላ፣ ላ፣ እታ ንያ ተኣኽሎ እያ። ስለዚ ንሕና ከምዚ ካብ ኮነ፣ እንድሕር ገና ዕድል ኣለና ኮይኑ፣ ክሳብ እቲ መጨረሽታ ወርሒ ኸ እንታይ ክንገብር ኢና ማለት እዩ? ካልእ ነገር ክንገብር ኢና ማለት እዩ። ክንጸውም ኢና፣ ክንሰግድ ኢና፣ ሰላት ተራዊሕ ክንሰግድ ኢና፣ ቅያም ሌል ክንሰግድ ኢና፣ صلة الرحم ክንገብር ኢና፣ بر الوالدين ክንገብር ኢና፣ ተውባ ክንብል ኢና፣ ንረብል ዓለሚን ክንዝክሮ ኢና፣ ሰደቃ ከነውፅእ ኢና። ብዝተፈላለየ ገና ብዙሕ እዩ ዘለና። ኣልሓምዱሊላህ፣ ኩሉ እዚታት ካብኡ ክንሳተፍ ኢና። እቲ መንገድና ክጸፍፍ እዩ፣ ክጸሪ እዩ። መንገድና ናብ ጀና ድማ ክንጸርግ ኢና። وسارعوا إلى مغفرة من ربكم وجنة عرضها السماوات والأرض سابقوا وفي ذلك فليتنافس المتنافسون። ገና ዕድል ኣለና፣ ክንቀዳደም ንኽእል ኢና። እወ ቀዲሞምና፣ ቅድሚት እዮም ከይዶም፣ ኣበይ ክነርክቦም ኢልካ የለን። ኣብዚ ከምዚ ኣመሰለ ሜዳ ናይ ዲን ኣልእስላም ከምኡ ኢልካ የለን። እታ ንያ ተጥዕያ፣ እቲ ግብሪ ሰናይ ንገብሮ እንድሕር ጥዕዩ፣ ነቶም ቅድሜኻ ዝነበሩ ንዕኦም ክትቅድሞም ትኽእል ኢኻ። ረብል ዓለሚን ናይ ምውሓድን ናይ ምብዛሕን ኣይኮነን ዝርኢ፣ እቲ ኣብ ልብኻ እንታይ ከም ዝሰረጸ ንዑ እዩ ዝርኢ። ስለዚ ተስፋ ክንቆርጽ የብልና። ገና ኣለና፣ ዕድል ኣለና። እወ ወርሕና ተፋሪቑ እዩ፣ ፍርቂ በጺሕና ኢና፣ ግን እቲ ዕድል ኣሎ። ወላ እውን ኣብቲ መጨረሽታ ተበጻሕና ሓንቲ መዓልቲ ተተረፈትና በርዱ ዕድል ኣሎ። ተስፋ ስኒ ቁረጽ። መዓስ ኢኻ ተስፋ ትቆርጽ? እንድሕር ኻላስ እቲ ሞት መጺእካ፣ እቲ ሞት ኣብ ኣፍ ደገ ተኾይኑ፣ ኻላስ ክትመውት እንድሕር ኣቢልካ፣ እወ ሕጂ ክትገብር ዲኻ፣ ሕጂ ክትሰርሕ ዲኻ? ላ። ግን እቲ ገና እቲ ጥዕናኻ ምሳኻ እንድሕር ኣሎ ኮይኑ፣ ተቓለስ። ኣብ ድብጻሕ ክትበጽሕ ረቢ ይሓግዘና፣ ሓግዘኩም። ኣብዚ መጨረሻ ናይዚ መዓልቲ እዚ ይላበወኩም፣ ንዝመጽእ ዘሎ ከነመሓይሾ፣ ከነብልጾ፣ ኣብ ኸይር ዝኾነ መድረኽ ከነብጽሖ ኩላህና ክንቃለስ ኣለና። أسأل الله سبحانه وتعالى بأسمائه الحسنى وصفاته العلى أن يوفقني وإياكم لاستغلال بقية شهر رمضان، إنه ولي ذلك والقادر عليه. اللهم صل وسلم وبارك على عبدك ورسولك محمد وعلى آله وصحبه أجمعين. والسلام عليكم ورحمة الله وبركاته.